ሎማዓንቲ ዓርቢ እዩ ዘሎ። ናብ ሳስካችዋን ዝበሃል ከተማ ክንከይድና ምስ ኣለዉ ኤርትራውያን ኣሕዋትና። ክንደይ ኣሎ መሲልኩም? ኦልሞስት ሰዓት 8ን ፈረቓን ገለ ኮይኑሉ። ሳስካችዋን እንታይ ይመስል ንዝብል ኣብኡ ከይድና ቪድዮ ክንሰርሕ ኢና። ሰሚናር ንኸዶ ዘለና ድማ ካብ ሎማዓንቲ ጀሚሩ ስጋብ ቀዳም ምሸት እዩ ዘሎ። ድካል እንድሕር ኪና ኣብኡ ቪድዮ ክሰርሕ ክፍትን እየ። ናይ ሰሚናር ዝኸውን ብዛዕባ ምንታይ? ብዛዕባ ፋይናንስ እዩ። ኣብ ስፔሻል ኣብ ኣሜሪካ ኣብ ካናዳን ናይ ፋይናንስ ኢንዳስትሪ ኣሎ ትምህርትታት ማለት እዩ። ላይሰንስ ተፈቲንካ ኢኻ ትወስድ፣ ፋይናንሻል ኣድቫይዘር ኢኻ ትኸውን ማለት እዩ። ሶ ኣብኡ ብዙሕ ኢኻ ተፅንዕ፣ ናይ ኢንሹራንስ ናይ ሰባት ትሰርሕ፣ ኢቨን ብዛዕባ ፋይናንስ ትመሃር ኢኻ፣ ብዛዕባ ባጀት ዝተፈላለዩ ስልጠናታት ኣለዉ። ከርእየኩም እየ። ብዙሕ ነገር ሒዝኩም ክትወፁ ስለ ትኽእሉ ረኣይዎ ማለት እዩ። ሶ ኣብኡ ይራኸበና። See you. ናብ እቲ ሆቴል ሰሚናር ዝግበረሉ ናብኡ ንኸይድ ኣለና። ሆፕፉሊ ጽቡቕ ሰሚናር ክኸውን ተስፋ ይገብር። ሶ 5 ሰዓት ተጓዒዝካ መጺእኻስ ናይ ሰሚናር ርኢኻ ወይ ከዓ ጽቡቕ ትምህርቲ ተማሂርካ ኢኻ ክትከይድ ዘለካ። ሶ ናብቲ ሰሚናር ንኸይድ ኣለና። እንታይ ይመስል ንድብል ኣብኡ ክንርኢ ኢና። ኣብኡ ንራኸብ ማለት እዩ። See you inside. People teach. So it depends. I want to relay one big message here. When we see the system that's designed, that we are going to explain tomorrow, please take it as it is. Do your due diligence, do your study, but make it very simple because it's designed in a very simple way. So when people come here, there is a simple structure, proper structure to start and finish. What we did wrong is not wrong, but what we did is we started teaching a lot of things. All right. The first way we get paid is, obviously, we sell products to help families, where we have these lovely product partners along the back wall. You guys all say hi to the product partners yet? You guys all talk to them? Give them a big round, because without them, ሎማዓንቲ ድማ ካልኣይ መዓልቲ ኣብ ሳስካቶን እዩ ዝኸውን ዘሎ። ኣብ ናይ ፕሮቨንስ ሳስካችዋን ዝበሃል ዞባ ኢና ዘለና። ሶ ክንሪኦ ኢና እስኪ እንታይ ይመስል ንብል። ኣክቹዋሊ ሳስካቶን ትበሃል ከተማ ዳርጋ ካብ በዓል ኤድመንተን ያ ንእሽተይ እያ ትንእሽ። ዋላ ጽባቐያ ያ ኣብዚ ገለ ሰባት ካብ ኤድመንተን ተዘይጸቢቓስ ኣይትሓምቕን እያ ገለ ዝብሉ ሰባት ኣይሰኣኑን እዮም። ኣለዉ እዚ ንባዕልኹም ክብሉ ጸኒሖም። ቱ ቢ ኦነስት ብናተይ ክሪኦ ከለኹ ግን ሳስካቶን ጽብቕቲ እያ። ካብ ኤድመንተን ኣይትዓብን እያ ግን ኣክቹዋሊ ጽብቕቲ እያ። ብሪጅ ኣለዋ። ኢቨን እቲ ናይ በዓል ንኣብነት ኣብ ኤድመንተን ዘለኹም ሰባት ጃስፐር ዝበሃል ኣሎ፣ እቲ ሪቨር ዘለዎ፣ እንደ ብሪጅ ዘለዎ፣ ደሓን ዝበሃል ኣብ በዓል ኣብ ጥቓ ዳውንታውን ዘሎ ከምኡ ዓይነት ኣሎ ኣብዚ። ብናተይ ጽቡቕ እዩ። ላይክ ቀረባ እዩ ናብዚ ሪቨር ማለት እዩ። ኢቨን ንባዕሉ ቀሪብካ ናብቲ ማይስ ክትሕምብስ ትኽእል ኢኻ በልዎ። ብናተይ ኣይጸላእኹን። ካብ ኤድመንተን ግን ክንዲ ኤድመንተን ኣይትኸውን እያ። ምናልባት፣ I don't know፣ ኣብ ማፕ ክንሪኣ ኢና። And then ኣብ ጎግል ዕቤታ ክንሪኣ ኢና። ክንዲ ኤድመንተን ኣይትኸውን እያ። ጽቡቕ እዩ። It's not bad, actually. So፣ ንርኣ እስኪ ብሓንሳብ ኮይና ድማ። To be honest፣ ኣብዚ ነለኩም ሕጂ ሆቴል ትሪእዎ እንድሕር ኣለኹም፣ በዚ ዘሎ ሆቴል ጽቡቕ እዩ። ልክዕ ከምዚ እዚ ሕጂ ዘለናዮ ማእከል ከተማ እንዲ ኣብቲ ሰሚናር ዝነበሮ ቦታ ወይ ማእከል ከተማ፣ ላይክ፣ ልክዕ ከም በዓል ኤድመንተን ዳውንታውን ዝበሃል ልክዕ ከምኡ እዩ። ዳውንታውን በሎ፣ ዳውንታውን ወይ ከዓ ጃስፐር። ናይዚ ሳስካቶን ገዛ ክራዩ ተመሳሳሊ እዩ ከም በዓል ኣልበርታ እዩ። ተመሳሳሊ ከም ኤድመንተን በሉ። በቃ ኣብ ሳስካቶን ኣብዚ ከተማ ዘለና እዩ። ኤርትራውያን ኣለዉ። ትማሊ ኣብዚ ዓዲ ዝነብሩ ኤርትራውያን ኣለዉ። ምስኦም ይዕልል ነይረ። ያ፣ ልዕሊ 2000 ዝኾኑ ኤርትራውያን ይርከብ እዩ ኣብዛ ከተማ ጥራይ። እቲ ናብራ ድማ ናይ ክልተ መደቀሲ ገለስ ደሰንቲ ተመሳሳሊ ከም ናይ በዓል ኤድመንተን። ተመሳሳሊ ክብለኩም ከለኹስ ኣብ በዓል ኤድመንተን፣ በዓል ክልተ መደቀሲ ንኣብነት፣ 1200፣ 1300 ገለ እንድሕር ኮይኑ ኣብዚ ኸዓ ከምኡ ማለት እዩ። እቲ ጽባቐ፣ እቲ ሞዴል ናይቲ ገዛ ከማ ከምኡ እዩ፣ ተመሳሳሊ። እንድሕር ንኣብነት ኣብ በዓል ኤድመንተን እቲ ገዛ ኦልድ ገዛ እንተዘይኮይኑ፣ ሓድሽ ገዛ እንድሕር ኮይኑ ክብር ይብል እዩ። ኣብዚ ኸዓ ሴም ቲንግ ማለት እዩ። ግን ሓደ ዓይነት እዩ ከም ናይ በዓል ኤድመንተን። ከማን ካብ በዓል ኤድመንተንሲ ይሓይሽ ይኸውን እዩ። ከምዚ ሕጂ ኣብ በዓል ኤድመንተንሲ ሕጂ እንዳኸበረ ይመጽእ ኣሎ። ኣብዚ ድማ ይሓይሽ ቁሩብተይ። ሶ፣ ከምዚ ይመስል ናይ ገዛ ክራይ። ከምዚ ሃውስ ክትካረ ድማ ሙሉእ በዓል ሰለስተ መደቀሲ ገለስ ሃውስ ገዛ ማለት እዩ። ክሳብ 2000 ገለ ይበጽሕ። ናይ ስራሕ ጉዳይ፣ I'm not sure። ናይ ስራሕ እኮ ርግጸኛ ኣይኮንኩን። ኣይሓተትኩምን እዞም ኤርትራውያን። ንስኹም ግን ኣብ ጉግል ኣቲኹም ቸክ ግበሩ። ካምፓኒታት ዘለዉ ኣብ ጉግል ኣቲኹም ስራሕ ከመይ ይመስል። ብፍላይ ከዓ ናብዚ ሳስካቶን ትበሃል ከተማ ትመጡ ሰባት እንድሕር ኮንኩም፣ እቲ ኦፖርቹኒቲ ኣብዛ ዓዲ ዘሎ ናይ ስራሕ ነገር ገለ ከመይ ይመስል። ኣነ ናይ መነባብሮ እየ ዝነግረኩም ዘለኹ። ናይ መነባብሮ ይነግረኩም ኣለኹ። እስኹም ድማ ስፔሻሊ ቸክ ትገብርዎ ማለት እዩ። እዚ ጂም ይፃወት ኣለዉ ዝረኣይዎም። ኣይ ሚን ጂም ኢለኩም ኣብዚ ባስኬት ማለት እዩ። ባስኬት ይፃወት ኣለዉ። ባስኬት ይፃወት ኣለዉ። ከምኡ ክትገብሩ ትኽእሉ ኢኹም ማለት እዩ። ኣብ ጉግል ቸክ ጌርኩም፣ ጉግል ባዕሉ ክነግረኩም። ናይ መነባብሮ that's the same። ምስ በዓል ኣልበርታ ሓደ እዩ። ተመሳሳሊ እዩ። ናይ ሳስካችዋን ከተማ እዩ፣ ኣይ ሚን ዞባ እዩ፣ ፕሮቨንስ እዩ። መፂኹም ንባዕሉ፣ ከምዚ ኖርማል ክትዛወር። ንኣብነት ናይ ኤርትራን ክንደይ ሬስቶራንት ኣለዋ መሲልኩም? ክልተ ሓባ ሬስቶራንት ሰሚዐ፣ ክልተ ድዩ? ምስ ናይ ኢትዮጵያውያን ገለስ ሓሙሽተ ገለ እየን ዝኾና፣ I'm not sure። ግን መጀመርያ ዝመፀናሉ መዓልቲ ኣብ ናይ ኤርትራውያን ዳህላክ ሬስቶራንት ትበሃል፣ ዳህላክ ሬስቶራንት ትበሃል ሬስቶራንት ኣቲና ነይርና። ኣብኣ ኣታ እንታይ እዩ መወዳእታ የብሉን ድዩ? እዚ መወዳእታ የብሉ መስለኒ። በዚ ምምላስ ይሕሸና። መወዳእታ ዘለዎ ይኮነን። መወዳእታ ዘለዎ ይኮነን። በዚ ጌርና ምምላስ ይሕሸና። በዚ ከዓ I don't know። ምምላስ ይሕሸና። መወዳእታ የብሉን። The same thing ካብ ናይ በዓል ጃስፐር ከምኡ ዓይነት እዩ። ብፍላይ ድማ ኣብ ኣፍሪቃ ሃሊኹም ናብዚ ጀነራል ናብ ከተማ፣ ናብ ካናዳ ክትመፁ ከለኹም ትፈልጦ ዘለኩም ነገር እንድሕር ሃልዩ ኮይኑ ትኸዱሉ ከተማ ፍለጥዎ። ክንደይ ሰባት ኣለዉ ኣነ ሕጂ ፕሮሰስ ተጀሚሩሎም ዋላ ፋይል ናምበር ሒዞም ገለ ናበይ ከም ዝኸዱ ዘይፈልጡ ሰባት ኣለዉ። ሶ ንስኹም ድማ ብዝተኻለኩም መጠን ከምኡ ግበርዎ ማለት እዩ። ያ ኣፍሪቃ ዘለኹም ናበየናይ ከተማ ክትከዱ ከም ዘለኩም ፍለጡ። እንድሕር ፈሊጥካ ናበየናይ ከተማ ከም ትኸይድ ዝሕግዘካ ነገር እንድሕር ሃልዩ ኮይኑ ኣብቲ ዘለኻዮ ኮይንካ ንባዕሉ ስጋብ ናብዛ ዓዲ ትመፅእ ኣብታ ከተማ ትኣትዋስ ክንደይ ዓይነት ካምፓኒ ኣለዋ፣ በቲ ንስኻ ዘለካ ሞያ፣ ክትረክብ ትኽእል ዶ ገለ ዝብል ኣሎ ምሽ ዘድልየካ ነገራት ሜን ሜን ዝበሃል ነገራት ሲ ሰርች ክትገብሩ ትኽእሉ ኢኹም። ሶ ናብ ናይ እንታይ ይበሃል ከዓ ናብ ሰሚናር ከመይ ነይሩ ኣሎ ዝብል ስፔሻሊ ገለ ዓይነት ነይሩ ትምህርቲ። ትምህርቲ ብዛዕባ ኣብ ካናዳ ዘሎስ ናይ ገንዘብ ማለት እዩ። ንኣብነት ሓደ ሰብ ገንዘብ ከመይ ጌርካ ትሰርሕ ጥራይ ደይኮነስ ክትጥቀመሉ ኣለካ ንድብል። ከምኡ ድማ ኣብዚ ዓዲ ዘሎ ልቓሕ ተለቂሕኻ ልቓሕኻ ትኸፍለሎም መንገዲ and then ኣብ ዕዳ ንኸይትኣቱ ንባዕሉ እንታይ ክትገብር ኣለካ ንድብል። ሓሚምካ ኣብ ካናዳ መፂኻ እናሰራሕኻ ከለኻ ንኣብነት በዓል ሓዳር ትኸውን፣ በዓል ሓዳር ኮይንካ ጸኒሕካ ወላ ሓንቲ ኢንሹራንስ ዝበሃል የብልካን፣ እኹል ገንዘብ ዝበሃል የብልካን። ግን ገዛ ኣለካ፣ ሞርጌጅ ኣቲኻ ኣለኻ። ሞርጌጅ ኣቲኻ ከለኻ ድማ ስራሕ ትሰርሕ ኣለኻ፣ ሰበይትኻ ትሰርሕና ደቅኻ ተዕብላ ማለት እዩ። እስኻ ሃንደበት ትሓምም፣ ኢንሹራንስ ተዘይሃልየካ ሓሚምካ ኣይትሰርሕን ኢኻ። መን ይሽፍነልካ ናይ ገዛ ክራይካ ወይ ናይ ሞርጌጅካ ወይ ካልእ ወጻኢታትካ መን ይሽፍነልካ? ኣብ ከምዚ ዓይነት ኣብ ሽግር ንኸይትኣቱ ኣቐዲምካ ክትገብሮም ዘለካ ነገራት ትምህርቲ ነይሩ፣ ተማሂርና። መዓልቲ ዝወሰደ ሰሚናር ነይሩ። እዚ ድብለኩም ዝኾነ ነገር ኣሎ። I don't know፣ ናይ ምንታይ ሓወልቲ? እዛ ሓወልቲ ንባዕሉ ብዛዕባ ልቓሕ፣ ብዛዕባ ደት ማለት እዩ፣ ብዛዕባ ሎን ተማሂርና። ብጣዕሚ ብዙሕ ነይሩ። To be honest፣ ብጣዕሚ ብዙሕ ነይሩ። Hopefully sometimes ኣብ በዓል፣ ኣብ ቀረባና በዓል ኤድመንተን ዘለዎም ካልጋሪ ገለ ይግበር። ኣብ ብዙሕ ከተማታት እዩ ሴሚናር ዝግበር። ከድኩም ክትሳተፉ ትኽእሉ ኢኹም። ኣነ እንተኸይደ ድማ ንቐጻሊ ክነግረኩም፣ እንድሕር ክትከዱ ደሊኹም ንገሩኒ ማለት እዩ። ኣብ ኮመንት ዲኹም ገላ ተስፍሮ ትኽእሉ ኢኹም። እዚ ግን ብጣዕሚ ጽቡቕ ነገሩ ናብዚ ክመጽእ ከለኹ ንኽልቲኡ ኢለ ይመጽእ። ኣብቲ ከተማ ቭሎግ ክሰርሕ፣ I mean ቪድዮ ክሰርሕ፣ ከምኡ ድማ ነቲ ሴሚናር ማለት እዩ። ንምንታይ እዚ ንዓኹም ኣብዚ ቭሎግ ከርእየኩም ሓሲበ? ኣብ ካናዳ መብዛሕትኡ ሰብ ልቓሕ ደይብሉ ኣሎ ንኽትብል ይኸብድ እዩ። ይኸብድ እዩ ዘይኮነስ ሓቂ እዩ ንባዕሉ። ልቓሕ ደይብሉ ሰብ የለን። ኢቭን ልቓሕ ጸገም ዝበሃል የብሉ። ዝልቅሖ ደሎ ሰብ፣ ንዘይከውን ዝልቃሕ ሰብ ድማ ይሰኣን። ንዘይከውን ገንዘብ ዶ ትፍር። ሓደ ሰብ ዌርሃውስ እናሰርሐ ወይ ከዓ ኣማዞን እናሰርሐ ወይ ገለ እናገበረ፣ ኣብ ገለ እናሰርሐ ናይ 20,000፣ 30,000፣ 40,000 መኪና ዝገዝእ ኣሎ። ንምንታይ ገዚኡ ኣይኮነን ናተይ ፖይንት። ኦልሬዲ ናቱ ፕራይቬት ነገር ስለ ዝኾነ I don't care፣ ኣይትወን ይናል። ግን ከምዚ ኣፍልጦ ሃሊካ ክትኣትዎ ይሓይሽ ዝብል እምነት ግን ኣሎ። ንኣብነት ትኣትዎ ዘለኻ ልቓሕስ ንምንታይ ገለ ንብል። The same thing ገንዘብ ንምጥፋእ። ትለቓሕ እኮ ኦልሬዲ ፈሊጥካ ክትኣቱ ኣለካ ልቓሕ። ከይፈለጥካ ኣቲኻስ ኣብ ሽግር ደኣ ኣትዩ ይበዝሕ ካብ ልቓሕ ወፂኡ ድዕወት። So what's my point? ክትልቅሑ ከለኹም ንምንታይ ትልቅሑ ኣለኹም ትፈልጡ ኣለኩም። Same thing ገንዘብ ኣወፃፅኣ ንባዕሉ። ተበዲልና እንዲና ኣይተምሃርናን ብዛዕባ ገንዘብ። So ካብ ዝመፀ ድማ ገንዘብና ንሰርሕ። ሰሪሑ ደየምፅእ ገንዘብ የለን። ኩሉ ሰብ ሰሪሑ የምፅእ። ግን ኣጠፋፍኣ ድማ ይፈላለዩ። ከምኡ እቲ ገንዘብ ሒዝካ ደይምፅናሕ ድማ ዝኾነ ነገር ከጋጥመካ ከሎ፣ ሓደጋ ድዩ ወይ ሕማም ድዩ ገለ ኣጋጢምካ፣ እንድሕር ገዛኻ ክፈል ተባሂልካስ፣ እንድሕር ኢመርጀንሲ ፋንድ ተዘይሃልይካ፣ ናብ 6 ወርሒ ንዓመት ዘፅንሕ ገንዘብ ተዘይሃልይካ፣ already you gonna be homeless። ገንዘብ ሴቭ ጌርካ ምፅናሕ ንባዕሉ ፅቡቕ እዩ። ብዛዕባ እዚ ኣጠቓላይ ኣሎ ሽግር ኣብ ካናዳ ማለት ስፔሻሊ ከም ትፈልጥዎ እኮ ብዛዕባ እዚ ተተማሃርኩም ፅቡቕ እዩ። ብኦንላይን ክትመሃሩ ትኽእሉ ኢኹም። ብኣካል ከይድኩም ከም ሰሚናር ክትሳተፉ ትኽእሉ ኢኹም። ብዛዕባ እዚ ነይሩ ናይ ሰሚናር ምስ ብዙሓት ሰባት፣ ዕዉታት ሰባት ከዓ ማለት ኤርትራውያን ጥራይ ደይኮኑስ፣ ኤርትራውያን ኣለዉ ዕዉታት ሰባት፣ ጀነራል ድማ ጻዕዱ ንባዕሉ ዕዉታት ሰባት ኣለዉ። By the way ኣብዚ ዓዲ መብዛሕትኡ ፓርኪንግ ዝረኣናዮ ከፊልካ እዩ። ናጻ ፓርኪንግ ዝበሃል የለን። ከም ናይ በዓል ኤድመንተን ገለ፣ ኣብ ቲም ሆርተን ከይድካ። I don't know፣ በዓል ቲም ሆርተን ኣሎ እንዲ ግን ኣይረኣኹን፣ ኣይረኣኹን። ስጋብ ሕጂ ኩላትኩም ዝረኣይዎም በዚ ረኣዩ። ትሪኦም ኣለኹም በዚ? ኣሎ ምስል ወላ በዓል ኤድመንተን ኣብ በዓል ዳውንታውን እዩ፣ ካብታት ኣሎ ከምዚ። ኣለዎም። ጻዕዳ ትፈልጦም ኢኹም። ጥዕና ዝበሃል የብሎም። So መብዛሕትኡ ፓርኪንግ ኣብዚ ዓዲ ገንዘብ የድልዮ፣ ናጻ ፓርኪንግ ዝበሃል የለን። ምናልባት ሰዓት ከዓ፣ ገደብ ሰዓት ከዓ ኣሎ። 15 ደቂቃ ገለ ወይ 30 ደቂቃ ወይ 2 ሰዓት ገለ ጸኒሕካ ከዓ ተኣልየሉ እዩ ዘሎ። ኣዘርዋይስ ፓርኪንግ መግበሪ ዝበሃል የለን ኣብዚ ዓዲ። ኣሎ እንዲ ኩሉ ዘለኩም ኣብ ዝበዝረ ኣሎ። ሸጊረ ከርእየኩም። ፓርኪንግ ናይዚ ዓዲ። ባስ ናይዚ ዓዲ ራእይዎ። ባስ ናይዚ ዓዲ። ትሪእዋ ኣለዉ? No service። ባስ ናይዚ ዓዲ ከም ናይ በዓል ኤድመንተን ገለ ኣይኮነን። ኣብዚ ኸረይኩም ፓርኪንግ መግበሪ። ቲዲ ባንክ ከ እንድሕር ደሊኹም በዚ ንለኩም ቲዲ ባንክ። ፓርኪንግ ራእይዎ ሕጂ። ፓርኪንግ፣ እዞም ኩሎም ፓርኪንግ ገይረን ዘለዋ። ፓርኪንግ ገይረን ዘለዋ። Nothing is free ይብል ጻዕዱ። Nothing is free። ናጻ ድበሃል ናጻ ሕጂ። በዛ ክንደይ ተኸፊሉ ኣለዋ? ካርድ እኮ፣ በዚ ካርድ እኮ፣ በዚ ካሽ ኢኹም ገለ ትብሉ። በዚ ኸዓ ካርድ እኮ በዚ ገለ ክንደይ ዋጋ? I don't know፣ ምናልባት ስካን ኢኹም ትገብርዎ መስለኒ። ስካን ኣለኩም። ስካን ገይርኩም ገለ። ሶ ናጻ ድበሃል የለን ኣብዚ። ከምቲ ዝበልኩኹም ናይ ናጻ ረኺብና ተባሂሉ ምናልባት ግዜ ወሲድካ ገለ ንኣብነት 2 ሰዓት ወይ 3 ሰዓት ማክሲመም ወይ 15 ድማ ሚኒመም ፓርኪንግ ጌርካ ትኣልያ ኣለካ። ኣዘርዋይስ ሙሉእ መዓልቲ ገለ ዝበሃል የለን። ፓርኪንግ ጌርኩም ናብ ስራሕ ገለ ምናልባት መጺኹም ኣብዚ ዓዲ ከይትሽወዱ። ነዚ ይመስል ማለት እዩ ናይ ፓርኪንግ ነገር። ባስ ናይዚ ዓዲ ኸ ሪኢኹምን ክንደይ ዋግኡ? I don't know. I don't have idea ባስ ክንደይ ምዃኑ ዋግኡ። So፣ ነዚ ይመስል።